ናበይ ኢኺ ኣይትበለኒ፣ ኣለመይ ዝደሊ ዘለኹ። ኣለመይ ኢኺ ከም ዝበልኩኺ ኣይክሕዶን እየ። ኣለመይስ ይትረፍ ኣለምከ ካብ ዘይበልክኒ፣ ኣለመይ ክደሊ ተገዲደ ኣለኹ። እታ ፍቕራዊት ኣለመይ፣ ኣብ ኣለምኪ ክነብር ፍቓደኛ ኣይኮንኩን። ጸላኢና ኣብ ኣለም ጽልኢ እዩ እምበር፣ ኣፍቂረ ዝበሎ ደኣ ይጽላእ፣ ፍቕሪ ዘርኢ ፍቕሪ ክሓፍስ እምበር፣ ምሕርቲ ዝጸልእ ንቐፉ ፈቃር ልቢ ኣይተመነኹሉን። ምናልባት ዘርአ ፍቕረይ ኣብ ዘይቦትኡ ዘርኢ ክኸውን ይኽእል እዩ። ዝተኣሰሉ ምኽንያት ግን የብለይን። ፍቕሪ ምሃብ እምበር ምቕባል ስለ ዘይኮነ፣ እንቋዕ ኣብ ፍቕሪ በቃ ኣይኮንኩም። ብውሽጠይ ድፍኢት ኣፍቂረ፣ ኣብ መድረኽ ሃኔታ ደይበ ኣይተዋሳእኹን። ብግዳማዊ ሓይሊ እውን ኣይተደፋፋእኹን። ብዘይ ብኡ ንግዳማዊ ሕሽኽታ ጽን ዝብል እዝኒ ኣይተዓደልኩን። ንኸፍቅረኪ ነገራይ ትሕዝቶ ኣይዓደመንን። ዘለኩን እኮ ይብልክን። እቲ ናተይ እትብልዮስ ናይ ስድራኺ። ንስኺ ብሕጂ ኢኺ ክተጥርዮ፣ ኣነ ድማ ሰባት ሰሪሖም ብዘይጥረይዎ ንብረት ተማሪኸ ኣይፈልጥን። ፍቕሪ እምበር እንጀራ ደልየ ዝኳሕኳሕ ቤት የለን። ሰሪሐ ከም ዘጥሪ ዝኣምን ሰፊሕ ልቦና ግና የቕንዓንን የብሕገንን። ኣበይ ከም ዝረኽቦ እሞ እንድዒ። ወትሩ በታ እትፈትውያ ሞናሊዛ ክትጽውዓኪ፣ ብጽባቐኣ እትልለ እተመስከረላ ምዃና ጥራይ ኢኺ ትፈልጢ። ሞናሊዛ መን ምዃና ንምፍላጥ እኳ ብዙሕ ትግደስ ኣይመስለንን። ካብ ሞናሊዛ ስምኪ እዩ ከደስተኪ ነይርዎ። ኣብ መንጎኽን ናይ ምሕላውን ዘይምሕላው ፍልልይ ዘሎ። ሓደ ዘመሳስለክን ረቋሕን ኣይሰኣንን። ክልቴኽን ንሓይሊ ጥበብ ፈጠርትን ኢኽን ትምስክራ። ይኹን እምበር ፈጣሪ ሞናሊዛ ዝኾነ ሮናልዶ ዳቪንቺ ማዕረኺ ዝተፈጠረ ሰብ እዩ። በታ ብረቂቕን ውሕሉልን ጥበቡ ህያው ከም ትኸውን ገይሩ ዝፈጠራ ሞናሊዛ ኣቢሉ ግና ንኣኺ እውን ፈጣሪ ኮይኑ፣ ነቲ ሓቀኛ ፈጣሪኺ ክሳዕ ትርስዒ ገዚኡኪ። ንጥበብ ግና ተድንቖ እምበር ኣይተምልኾን ኢኻ። ደፊርካ ደኣ ኣይትበለኒ እምበር ነብስኺ ኣይትኣምንዮን ኢኺ። ብምንታይ ክተናብረኒ ኢልኪ ምሕታትኪ ኸኣ ነብስኺ ሙሉእ ብሙሉእ ኣባይ ከም ዘውደቅክያ ዘርኢ እዩ። ትርጉም ናብራ ስሒትኪ ኣለኺ። ፍቕሪ ምውሓድ ክልተ ልብታት እንተኾይኑ፣ ናብራ ድማ ብክልተ ርእሲ ዝቕየስን ብውሕደት 20 ኣጻብዕቲ ዝእመምን ሓባራዊ ህይወት ኢለ እየ ዝኣምን። ስለዚ ከናብረኪ ወይ ክተናብረኒ ዘይኮነስ ተሓጋጊዝካ ንምንባር ነይሩ እቲ ባህጊ። ተመላላእቲ ከም ዝኾንና እየ ዝርዳእ። ኣብ ሓደ ቤት ክህሉ ዘለዎ ወሳኒ ነገር ፍቕሪ። ፍቕሪ እንተሎ ኩሉ እዩ ዝመጽእ። ንኩሉ ሓጋፋት ናብራ ዘጸብብን ዝፍውስን እውን ፍቕሪ። ፍቕሪ ኣብ ዘለዎ ቤት እንታይ ይሰኣን? ፍቕሪ ኣብታ ደኒንካ እትእቶ ኣጉድያ ትርከብ ከም ዝተባህለ ዝዘንጋዕካ ኢኻ ትመስሊ። ብውሽጠይ ንውሽጠይ ዝርኢ ከም ቀደም እኳ እንተዘይኮነ፣ ሎሚ ምስልኺ ኣብ ውሽጠይ ኣይሰኣንክዎን። ብዛዕባ መልክዕኺ ኣብ ጥበብ ፈጣርን ዘይምእታው ብዙሕ ክዛረብ ኣይደልን። ቀደም ዝተዛረብክዎ ይኣኽለኒ። ንእግረ መንገደይ ቁሩብ ክብሎ ዝደሊ ግን ኣሎ። ክትፈትዊ ክትጸልኢ ጽባቐኺ ውጽኢት ጻዕሪ። ግደ ሓቂ የጋግየኪ ምህላዉ ከፍዕመልኪ። ጽባቐኺ ምስ ዕምባባ እንተተመሳስልዮ ርድኢትኪ ምዓበየ ይመስለኒ። ኣብ ወቕታ ኣነ ዘይትብል ዕምባባ የለን። ግዜ ግና መምህር እዩ። ንኩሉ ደረት ስልጣኑ እዩ ዘፍልጦ። ጸኒሕኪ ስእልኺ እናረኣኺ ኣዒንትኺ ምስ ጠለመኩም ብዝኽሪ ስእሊ ኣእምሮ እትነብዕሉ እዋን ክመጽእ እዩ። ዘይበርስ ሓሳባት እምበር ዘይበርስ መልክዕ የለን። ካብ ንግስቲ ቁንጅና ንግስቲ ሓሳባት ክትኮኒ እመርጸልኪ። ምርጫይ ግና ውጽኢት ጭካነ ዘይኮነስ መርኣያ ሓልዮት እዩ። ስለምንታይ እንተ ኢልክኒ ከብርሃልኪ። ዛጊት ዓለም ብቁንጅና ዝረኸበቶ ኣወንታዊ ለውጢ የለን። ብሓሳባት ዝረኣየቶም ለውጥታት ግና መሊኦም እዮም። ገለ ከምዚ ከማኺ ብቁንጅናኣን ዝንየታ ኸኣ ንኽንደይ በላሕቲ ክፈታተናን ከጉድማን ተራእየን እየን። ንዓለምና እውን ዓቢ ሃስያ ከየውረዳላ ኣይተረፋን። ንኽንደይ ነጋውስ ሓሳባት እሞ ስርሖም ዘይረስዓ። ስለዚ ኣባኺ ዝተጀመረ ሓድሽ ክስተት ዘይኮነ ልሙድ ተርእዮ እዩ። ገለ ደቂ ተባዕትዮ እውን ክቱር ዕሽነት እዩ ዘለና። ኣመንቲ እምበር ተጠራጠርቲ ኣይኮናን። እምነት ከም ዝቐትል ከኣ ምስ ወረደካ ኢኻ ትፈልጦ። ክትኣምኒ ክትክሕዲ ግዳማዊ መልክዕ ቀታሊ ስሕበት እዩ። ሰብኣውነት ኣብ ሕቡእ ጽባቐ እዩ ዘሎ። መሰረት ሰብኣውነት እውን ፍቕሪ እዩ። ፍቕሪ ምስ ጎደለ ድማ እዩ ኩሉ ዝጎድል። ድሕሪት ምልስ ኢለ ኣብቲ ኣብ መርዓ ዝነበረና ኣረኣእያ ከተኩር። ንግስነት ሓደ መዓልቲ ንምጽንባል፣ ፈረስ ዘጋልብ ዳስ ንምትካል ዝነበረኪ ህንጡይነት ኣብ መዝገብ ኣእምሮይ ረኺበዮ። ማዕረ ማዕረ እውን እቲ ድሕሩ ዝመጽእ በሰላ መርዓ ደሚቑ ተሳኢሉኒ። ካብ መን ይሓምቕ እኮ እዩ ዝሓምቕ። ዓቕምኺ ትሕቲ ባይታ እናሃለወ ትምኒትኪ ሰማይ እዩ ዘኹልል። ኣብ ዱካ ኮንካ ኸኣ ኣይንዋሕን እዩ። ዓቕምኻን ባህግታትካን ክመጣጠኑ ዘለዎም። ኣነ ቁስሊ ንኸየጋጥመኒ እየ ዝጥንቀቕ። ቁስሊ ንኽሕውን ኣበርቲዐ እየ ዝቃለስ። ኣብ ምሕዋይ ንዘሳቕየኒ ቁስሊ ግና ኣይመርጽን እየ። ንምንታይ ከምኡ ክመርጾ? ተለቂሐን ተመርቂሐን ዘሕልፎ ውራይ ኣብ ህይወተይ እንታይ ትርጉም ክህልዎ ይኽእል? ምንባር እኮ ጥበብ እዩ። ጥበብ ይጎድለና ከም ዘሎ ድማ ኣስተብሂለ። እቲ ምንታይሲ ብማይ ተመርዒኻን ብሜስ ተመርዒኻን ፍልልይ የብሉን። ብዝሕላን ሽሮን እውን ሓደ እዩ። መልክዕ ናብራ እምበር መልክዕ መርዓ ኣገዳሲ ኣይኮነን። ገፊሕ መርዓ ንገፊሕ ናብራ ወኪልዎ ኣይፈልጥን። ሓደ ብሒል ዘኪረ። ሓደ ዓይነት ክንፊ ዘለወን ኣዕዋፍ ሓቢረን ይበራ። ልክዕ'ዩ መዝሙር መዋዕልትኺ ኢኺ ዝደገምኪ። ጸቕጢ መዛኑ ቀሊል ከም ዘይኮነ እኣምን እየ። ከም ውሕጅ ለኻኺምካ ክእዘር ግና ዕድል ክወሃብ የብሉን። መርገጺኻን ውሳነኻን ዝበረኸ ቦታ ክወሃቦ ኣለዎ። በሰላ መርዓ ክትፍውስ ካብ ምንባር ቀስ ብቐስ ናብራኻ ክተዕቢ ይሓይሽ። ከመይሲ ንወረ ዝተገበረ ገፋሕፋሕ ፈላጢ ዘይብሉ ሕማም እዩ ዘሕድር። ስለ ዝኾነ ዓቕምኻ ምግምጋም ዝመስሎ የለን። ኣብ ዓለም ክመጽእ ትደልዮ ለውጢ ብመጀመርታ ኣብ ነብስኻ ክተተግብሮ እዩ ሰናይ። ኣብዚ መዳይ እዚ ግብራዊ ኣብነት ዝኾነ ሰብ ህንዳዊ ተቓላሲ ማሃትማ ጋንዲ እዩ። ነቲ ዝደልዮ ዕላማ ንክዕወት ንህዝቢ ህንዲ ኣርኣያ ኮይንዎ። ፍርያት ዓዲ እንግሊዝ ንዝኾነ ውጽኢት ዓለባ ተሓሲሙ ጡጥ ብምፍታግ ድንቂ ኣልባሳቱ ኣሊሙ። ለውጢ ዝበሃል ከምዚ እዩ። ኣብ ማሕበራዊ ህይወቱን ብኸምዚ መልክዕ እዩ ለውጢ ክበጋገስ ዘለዎ። ባህሊ እናበልካ ንዝጸንሐካ ምድጋም ባህሊ ክትፈጥር ተኽእሎ ከም ዘሎ ምፍላጥ ኣገዳሲ እዩ። እቲ ዝጸንሐ ባህሊ ሰብ ከም ዝፈጠሮ ምግንዛብ የድሊ። ምስ ሓጺነ መጺን ዘለኪ ፍቕሩን ከይገረመኒ ኣይተረፈን። ንግዜኡ ስሙ ናይ ዝረሳዕኩ ሓደ ጸሓፊ ጥቕሲ ዘኪረ። ወርቂ ዘይሓተተትኒ ጓል ሓንቲ እያ፣ ንሳ ኸኣ እታ ኣልማዝ እየ ዝደሊ ዝበለትኒ እያ። ኣነ ግና ወርቂ ምዃንኪ ካብ ዘይምፍላጥ ዝተበገሰ እየ ዝብል። ክብርኺ ንምንታይ ምስ ክብሪ ወርቂ ተወዳድርዮ? ስለምንታይ ንወርቂ ከም መለክዒ ክብሪ ተምልኽዮ? ወርቂ እኮ ብግራም ወዲ ግራም እዩ ዝምዘን። ንዓኺ ዝበቅዕ መለክዒ ኣሃዱ ግና የለን። ውጽኢት ሓመድን ጥበባዊ ስራሕ ፈጣሪ ብኸመይ ክራኸቡ ይኽእሉ? እቲ መልሲ ንዓኺ ገድፉ። ንሓንቲ ስልምቲ ፍጥረት ስልማት እንታይ ይውስኸላ? ምስሊ እታ ኣብ ህላወ ጸሓይ እትሕሉ ወርሒ እንዶ ኣስተብህሊ። ድምቀት ጸሓይ እዩ ንድምቀታ ዝዕብልሎ። ብቐትሪ ድምቀታ ከምቲ ኣብ ግዜ ለይቲ ዝሕልዎ ግርማ ኣይኮነን። ተራ ስልማት ኣብ ነብስኺ እውን ከምኡ እዩ። ንስኺ ስልማተይ፣ ኣነ እውን ስልማትኪ ምዃነይ ኣሚነ ቀልበይ ብድፉኑ እየ ክጓዓዝ ጸኒሐ። ምሉእነት ከም ዘይብለይ ኣይክሕዶን እየ። ምሉእ ሰብ እየ ኢለ ዝዛረበላ ህሞት እታ ኣብ ህይወት ኢደይ ዝስሕበላ እዋን እያ። ንዘይምሉእነተይ ንምፍዋስ እዩ ቃልሰይ። ብዝበልል ቀለም ምስሉይነት ግን ኣይቅባእን እየ። ፍቕሪ ብግብሪ እምበር ብቓላት ኣይኮነን። ኣፍቂረ ካብ ሓዲድ ፍቕረይ ከኣ ብርግጽ ኣይወጻእኩን፣ ንመጻኢ እውን ኣይክወጽእን እየ። ካብ ሓዲድ ፍቕሪ ዝወጻእኪ ንስኺ ኢኺ። ትርጉም ፍቕሪ ንዓኺ ኪኖ ረብሓ ዝኸይድ መግለጺ የብሉን። ስለ ዝኾነ ሎሚ ከም ኩለን ዝሓለፋ መዓልታት ምስ ድፉን ኣእምሮይ ኣይተበራበርኩን። ከምቲ ልሙድን ባዶነተይ ንምምላእ ልዳት ኣእምሮይ ንንባብ ወይ መጽናዕቲ ክኸፍቶ ኣይመረጽኩን። ከይትስንብዲ ወይ ከይትግረሚ፣ ፈገግታ ድምቀት ጸሓይ ምስ ማረኸኒ ተደፊኤ ዝሰግደሉ ብዙሕ ጽባቐታት ከም ዘሎ እየ ኣስተብሂለ። ከይተስተማስሊ ደኣ እምበር ጽባቐኺ ብኻልእ ጽባቐ ተተኪኡ። ተስፋይ ምስታ ክልቴና እንፈልጣ ጸሓይ ኣየዕረበን። መሬት ከም ኣፍ ዕንቁ ኣይጸበበትንን፣ ምስ ምኻድኪ ኣይጸልመተንን። ድሕሪ ዕራርቦ ወጋሕታ ከም ዘሎ ተገንዚበ። ጩቕጩቕታ ቅኒት ኣዕዋፍ ካብቲ ምሳኺ ዝነበረኒ ጭቕጭቕ ኣገላጊሉኒ። ብመሳርሒ ሙዚቃ ተፈጥሮ ተሓጊዘ ልዋም ህይወት ጀሚረ። ብነድሪ ፍቕሪ ንዝተቓጸለ ፈቃር ልበይ እቲ ጥሉል ንፋስ ህይወት ዘሪኡሉ። እቲ ዘምልኾን ዘፍቅሮን ጽባቐ እቲ ዝገብሮ ክኸውን መሪጸ። ኣብ ምምዛን ኣጉዲደ፣ ኣብ ውሳነ ድማ ኣውዒለ። ፍጹም ክገርመኪ የብሉን። ድሕሪ ደጊም ኣብ ኣእምሮይ መኮርምይ እምበር መሳፍሒ ኣይክህልወክን እዩ። እቲ እትውንንዮ ግዝኣት ባዲሙ እዩ። ኣብቲ ሸሸይ ዝበልክሉ ልበይ ኣብ ዝተወሰነ ቦታ ኢኺ ዘለኺ። ካብታ ፍቕሪ ዝሓረማ ዓለምኪ ብፍቓደይ ወፂኣ ኣለኹ። ይኹን እምበር ገና ከፍቅረኪ። መልክዕ ፍቕሪ ግና ዘይከምቲ ናይ መጀመርታ ብኻልእ መልክዕ እዩ ክኸውን። ከምቲ እትምነዮ ጥጡሕ መጻኢ እምነየልኪ። ንኣይ ከዓ ማሚቐ ዝሓደሩ ፍቕሪ ይፍጠረለይ። በብመገድና ሰናይ ጉዕዞ።